سلام تغطاتلتنا هذا الشانل كما يكرنيكم لومي حنت فليز بلد أرستي هذا غريب اللخو نايلو ما أرستنا نزبز حنا كتقمنا تقل إلى نقول يوم نالبات ذيك هبطامات تخوينهم سمعوا مخونو كل يوم أنت هتبل ثم هبطاماتن سبتسقان دقوم تايم هروم هبشحن كلتميتن مليونيراتن بليونيراتن استخايد الريسيرش وزيت شمن تنبي مقبلة أغريب اللخو سلزي سنة مكتال تقدامي تزمهروم دقوم هبطامات سبتسقا عوت بنات زركب زتكوب نجار كم زي كوني إيهم زمهروم بتكبرون زريوم انتهي مروم عوتي برتو سرح برتو دخام كمدما sacrifices مسواتي زحتت نجار مخانو انتهي مالتيو تمسواتي مسواتنا جزي خون خيل مسواتنا سرح خون خيل مسواتنا عرفتك خون خيل مسواتنا مزنقع خون خيل مسواتنا بصوت كان بيتسب كان مرأي خون خيل سلازي بزح sacrifices زحتت بعزنا هيوت مخانو يوم زمهروه سلازي انتي مالتيو حناون نعش انت لنا نفسنا ندقنا كنمرز لنا عوت مخانا بهيوت حبتام مخانا بهيوت بزي سعرن بزي دخامن نريد كان لعلق يكاب بصلوت ويكم بدما لتور بمحكاخ بعدل زمت كم زي كونه كم مهرون يكبعنا زيا very fundamental قدام هنا بدو سرعوية تغاليتي هبتهم ناخد كون شجر ناي سبات ناي مفتاح كيلتن صقان كلوكا صعرن كتجبر كم زلكا يمهروهم تتصقم نسخات فتحو زلخا نعبيهن تخيدو عبي شجر تفتحت لخا هي ودما عبي بالليجا وي عبي صقا وي عبي هابتي كم جبر ملس تبقى مالتي سلازي هابتي تابعي بقس شجرات ناي سبات كاب مفتاح شجر كبابينا زلو كاب مفتاح نستشجر سبات مفتحي بمهاب كل زتري ورد الله كامبانيتات ناي حدا شجر مفتح زقبريهم ماكدونالد سبات قلطيفهم كوال عماد بزر دليلو نبرو شجر قلطفي كابش دقايق ترغبو بحسر زبالة كاب كاري ريستورانت بمفتاح شجرات ناي سفتحهم حبتيمهم فيسبوك مسبنا مس بيتسبنا زي الرغبو له ابي لو تاي قبرو لو سلدين فلد نبرنا نعوب بمفتاح حبتن صقان كدلو بخيلو كوتا كل كامباني ترينايو شجر ناي سبات كسيبهم بتمفتح فتروا دما ገንዘብ كيروم يمكبتم خيلهم ስለዚህ ናይ መንገዲ ሃብቲ መንገዲ ፀጋ እቱንኮ መንገዱ ሽግራት ደሊኻ ብዕውት መንገዲ ፈትሕካ ነተዓወት ብገንዘብ ምሻጥ ነቲ መፍትሕ ብገንዘብ ምሻጥ ምዃኑ እዮም ዝምህርዎም This is number 1 Let's go ቁጥሪ 2 ንስራሕ ከነፍቅሮ ክንፈትዎ ምስ ድማ ክንማወትን ብሙሉእ ልብና ክንደኽመሉን ከም ዘለና እዮም ዝምህርዎም ንደቆም ቶም ሰብ ፀጋን ቶም ሃብታማት ሚልዮነራትን ቢልዮነራትን ኣብዚ ሪሰርች ዝተሳተፉ ብሓፈሻ ዝመለስዎ ማለት እዩ ስለዚ እንታይ ይብሉ ብቐሊሉ ስራሕ ምፍታው ክንብል ከለና እንታይ ማለት ምዃኑ እዚኣ ከነስተውዕለላ ኣለና ኩሉ ዓይነት ስራሕ ኣይኮኑን ዝብሉ ዘለዉ ከነስተውዕላ ኣለና እቲ ንስኻ ትመርፆ ጉዕዞ ናይ ስራሕ ወይ ጉዕዞ ናይ ሂወትካ ወይ መንገዲ ናይ ስራሕካ ክርያ ንብሎ እቲ ንሕና ሂወትና ሙሉእ ክንሰርሓሉ ንመርፆ ዓውዲ ማለት እዩ እንታይ ክኸውን ኣለዎ It should bring joy and excitement. حاجوسن دستانا بهوتنا كم أنا زخل سرح وي بعزونا يسرح وي عودنا يسرح كن مرتن كن دلن كن ركبن كم زلنا يمهرون نزين ده الرغيبك زي حقوسا كان حاجوس زي مسأل كان زي دستا كان عودن ده الرغيبك نجوه شو ما تسعات عشر تغل تسعات مسرح كان زي كونن حاجوسي زخو زي نستوعب الله نكلها لنا مبزحتنا أفستس لنا إذن قرات زي بقليل كن رغباين خلينا نبتهم دكنا وينا بناون كنسكرو خلنا قد كسنا بلنا بميلا خنتك أملا نخل كل جزية كن حتى زلنا انتهي يزعق وسني أنسي إذا سرحوا زلغو دومو زيد لين جنزب زيد لين نيرم تزخونسي انتهي مقبركو زي حانتي كابتن أقداسي تتاع بزي دوموس بناتع كسرح ندفوت نيره نعو غيره خاطخل قدس بلا نسي انتايو
ክንብል ኣለና ስራሕ ደሞ ቆፂርና ንሰርሕ ተለና ጽቡቕዩ ኣብ ናስራሕና ብትርፊ ግዜና ግን ኣብቲ ደስታን ሓጎስን ኣብ ልብና ዝመልኣልና ዓውዲ ክንነጥፍ ወላ ሰዓት ይኹን ፍርቂ ሰዓት ኣብ መዓልቲ ክንስውእ ክንብገስ ክንክእል ኣለና ያ ኣገዳሲት ነጥብ እያ ድማ እቶም ሃብታማት ኣብ ምንታይ እዮም ዘድቡ ከመይ ጌርካ ኣታዊ ትእትወሉ ዓውዲ እዚ ንሕና ንደልዮ ዘለና መንገዲ ዓውዲ ወይ ዓውዲ ኣታዊ ክንእትወሉ ምዃንና እቲ ናይ ሽዑ ገንዘብ ብጥረ ገንዘብ ጥራይ ኣይኮኑ ዝግደሱ ኣብ ገንዘብ ጥራይ ኣይኮኑ ዝእቱ ናብ ዌብሳይትና ድራርሂወት.com ኬድኩም ዶ ትፈልጡ እምበር ኣብዚ ዌብሳይት ዝተፈላለየ ንኩልና ክጠቅም ዝኽእል ኮርሳት ኣለና ገለ ካብኡ ናይ ስቶክ ማርኬት እንታይ እዩ ብኸመይ ይሰርሕ ኣበይ ይርከብ ብኸመይ ኣነ ብንእሽተይ ገንዘብ ኢንቨስት ክገብረሉ ይኽእል ንዝብል ዝሕግዝን ተግባራዊ ናብ ስጉምቲ ዝወስደካ ትምህርቲ ኣሎ እሞ ራይዎ ካልእ ብዛዕባ ቢዝነስ ካብ መባእታ ክሳብ ቢዝነስ ተኣቱ ክሕግዝ ዝኽእል ትምህርቲ ኣለና ናይ ኮምፒውተር ክእለት ንዘይብልኩም ካብ ፈለማ ክሳብ ዕብይ ዝበለ ደረጃ ዝሕግዝ ትምህርቲ ኣለና ቪድዮ ኤዲቲንግ ክትመሃሩ ተደሊኹም ንኤዲቲንግ ዝሕግዝ ብቴሌፎንኩም ይኹን ብኮምፒውተር ዝተፈላለዩ ኮርሳት ኣለና ብክእላታት ዝተቐረበ እዩ ብቅልል ዝበለ መንገዲ መቐሪብና ኣለና ኣብኡ ይርከብ ናይ ቋንቋ እንግሊሽ ትምህርቲ እውን ኣለና ስለዚ ይጠቕመና እንተልኩም ከይድኩም ካብቲ ዌብሳይት ሓበሬታ ወሲድኩም ናብቲ ኮርሳት ኢኹም ክትዓብዩ ትኽእሉ ታንክ ዩ earning ወይ value ሓደ ናብቲ ዕዳጋሲ ሓደ ንስኻ ዝያዳ ክትክፈለሉ ትኽእል ምክንያቱ ገንዘብ ድለ እንድሕሪልካ ሓደ ሰብ ቀቲሉን ገንዘብ ክረክብ ይኽእል እዩ ሰሪቑን ገንዘብ ክረክብ ይኽእል እዩ ድራግ ሸይጡን ገንዘብ ክረክብ ይኽእል እዩ እዚኣቶም ግን ኣብ ምንታይ ፎከስ ዝገብሩ ዝኽፈሉሉ ዓውዲ ሰባት ደስ እናበሎም ብዙሕ ክኸፍልዎም ዝኽእሉ ዓውዲ ናብኡ ፎከስ ክገብሮም ዘለዎም ምክንያቱ ደስ ዝብለና ዓውዲ ቢራ ምስታይ ምሉ መዓልቲ ክኸውን ይኽእል እዩ unfortunately ነዚ ዝኸፍለና ሰብ ኣብዘይ ኣለወ ክዕውተና ኣይክእልኒ ካልኣይ ድማ ንጥዕናና ጎዳኢ ስለ ዝኾነ እውን ክዕውተና ኣይክእልኒ ስለዚ እቶም ሃብታማት ንደቆም ዝኽፈሉሉ ዓውዲ ደስ ዝብሎም ጥራይ ዘይኮነት ዝኽፈሉሉ ዓውዲ ክረኽቡ እውን የተባብዖም እዮም ነዚ ንክልቲኡ ከተቀራርበና ትኽእል ክልተ ነጥብታት ቀዳማይ ናትና ተውቦና ክእለታትና ንሕና ዘለና ክእለታት ተደምሮ ኢንትረስትስ ባህግታት ንሕና ክንገብሮም ንደልን ክንገብሮም ንኽእልን ነወዳድሮም እንታይ ኢና ክንገብር ንደሊ ደስ ዝብለና ግዜና ኣበይ ክነጥፎ ንደሊ እዚ ድሌታትና ክኸውን ከሎ እንታይ ክእለታት ከለና ምስኡ ዝዋሳእ ነዚኦም ክልተ እዚኦም ድሕሪ ማሽ ጌርናዮም ነታ እንደልያ ዘለና ዓወት ንክንበፅሓላ ዝቐለለ እዩ ምክንያቱ ክእለታትናን ድሌታትና እንተዋሲብናዮም 24 ሰዓት 13 ሰዓት 16 ሰዓት ኣብኡ ክንሰርሕ ከሸግረና ስለዚ ደስ ዝብለካ ስራሕ ደስ ዝብለካ ዓውዲ መሪፅካ ብኡ ድማ ለይቲ መዓልቲ ክንሰርሕ ከም ዘለና ይመኽሩና ማለት እዩ ቁጥር 3 እቶም ሃብታማት ሓንቲ ኣገዳሲ ዝምርዎም ኣዝኻ በልሕ ካብ ኩሎም ፀብለል ዝበለ ፍልጠትን ክእለትን ሓንጎልን ክህልወካ ኣገዳሲ ከም ዘይኮነ እዮም ዝምርዎም ምክንያቱ መብዛሕቶም ቢልዮነራትን ሚልዮነራትን ካብ ኩሉ ሰብ ዝሃብቶም ይኮነን ኣቨሬጅ ዝኾነ ኣተሓሳስባን ብልሕን እዩ ዘለዎም እዚኣ ክትርዳእና ክትክእል ኣለዋ መብዛሕትኡ ግዜ እንታይ ኢና ንሰምዕ መብዛሕትኡ ግዜ ሰባት እንታይ ይሰምዑ ሃብታም ንክትከውን ካብ መጠን ንላዕሊ በልሕ ክትከውንን ኣዝኻ ስማርት ወይ ኢንተሊጀንት ክትከውን ከም ዘለካ እዩ ዝንገር እዚ ግን ጌጋ ምዃኑ ንደቆም ዝእምንዎም ባእታ እዩ ካልኣይቲ ድማ ኣገዳሲት ሃብታም ንክትከውን ካብ ፍሉይ ዩኒቨርሲቲ ዲግሪ ዲፕሎማ ፒኤችዲ ማስተር ዲግሪ ክህልወካ ባእታ ኣይኮነን ኣገዳሲ ኣይኮነን ዝዓበየ ቢልዮነራት ናይ ዓለምና እንተሪእናዮም ናይ ዩኒቨርሲቲ ዲግሪ የብሎምን መብዛሕትኦም ካብ ዩኒቨርሲቲ ኣቋሪፆም ዝኸዱ እዮም ምክንያቱ እቲ ደረጃ ናይ ትምህርቲ ኣብ ዩኒቨርሲቲ እንታይ ይብሉ ብዙሓት ሪሰርቸርስ ኣብ ዩኒቨርሲቲ ንላዕሊ ገፅና እንድሕር ከይድና ናይ ምህብታም ተኽእሎና እናፀበበ ዝኸይድ ምክንያቱ ብሕጊ ናይ ምኻድ ብሓደ ዝተሰርዐ ሕጊ ንምኻድ ጥራይና እናተምሃርና ንኸይድ ኩሉ ግዜ ዝለዓለ ነጥቢ ከተምፅእ ኣለካ ከተፅና ከም ዘለካ ሪሰርች ክትገብር ከም ዘለካ እዚ ትግበር በዚ ትኸይድ ናብዛ ትኸይድ እናተባሃልና ብዝተፈላለየ ሬጉሌሽንስ ሕግታት ፈለው እናገበርና ምስከድና ስለንምረቕ እቲ ሕግታት ካብ ሕጊ ብእሴርካ ክትከይድ ወይ ካብቲ ባህሊ ዝገብረልካ ፀቕጢ ውፅእ ኢልካ ንክትሓስብ ዘለካ ተኽእሎ ስለ ዘፅብቦ ናይ ምፍታን ዓቕምኻ እውን ድሩት እዩ ዝኸውን ስለዚ ኣብ ዩኒቨርሲቲ ኣብ ዝለዓለ ዩኒቨርሲቲ ዲግሪ የብለይን ወይ ዝለዓለ ትምህርቲ ተምሃርኩን ዝብል ባእታ ኣገዳሲ ከም ዘይኮነ እዮም ዝምህርዎም እቲ እንኮ ዝምህርዎም ገንዘብ ብኸመይ ከም ዝሰርሕ
لك كم تخال كفالاتنا هي نريو ميلا ناي جنزب كمي جيرو يتسرح كمي لي عبي هبت كمي لي تري بيزنس كمي جير كات فتر كمي جير كات عبيو كمي جير كاسكيل تقبرو نزي مروم زي من البات أبزخونة عينة أكاديميك تمرتي أين مهاروني ناتساكمسي نجنزب أتحازا جنزب انفستمنت كمي جير كا بيزنس تفتر كمي جير كا بيزنس اونلاين بيزنس بين يسرح زلكا بيزنس بخمي تعبيو كمي جير كا جلوبال بيزنس تخون ازي زمرنا عينة تمرتي ابز كل educational system يلن that's why تونكو educational system تبيت تمرتات كل زلنا اسراك في الزمن نفابريكاتات نتزنبر حرشاتات نخجلجل لهم زفطرويو تاي مالتيو لك تسرعكات مصاب بيت تمرتي مهنياتا فابريكا تسرعهم يمزعتو نيرم شعو زليكا كاك حتى تخينكا كاف تبل لك عبت فابريكا هم غبرو سلازلو كل تي ابيت تمرتن غبرو اجباب نتسراك في الزمن زنبره industrialization نوع خجلجل يستسرع سيستمي الجزء لنا جزيجن بالاسرع هذا في الزمن the information age بتا عينات موديل تخيل كاي تعوتني غا كتعوت زلكا تخلو صبيبي سلازي ناي قد ناي كونن نوع 1 to 1 كنفالو اكداس غزي ناي غزينا زخون حتى اتحازا جنزب ميلا جنزب اجباب ناي بزنس ابسخون يكون اي تمهارنا سلازي نزي كنمهار كنبقسن كنقعن غزيان جنزبن كنسو كم زلنا يمزنكم ቁጥሪ 4 ቀዳማይ ሃብታማት ሰብ ፀጋ ንደቆም ዝምህርዎም ወይ ዝነግርዎም ኣብዚ ሪሰርች ዝረኸብዎ ኢንቨስትመንት ክሳብ ክንደይ ኣገዳሲ ምዃኑ ገንዘብካ ምብታ እንተይኮነስ ገንዘብካ ቅድም ኣብ ከዓብየሉ ዝኽእል ቦታ ምቕማጥ በቱ ንሱ ዝዓበዮ ቀሲብካ ዝደለኻ ክትብትን ከም ትኽእል እዮም ዝርእይዎም እንታይ ይብሉ ሃብታማት ቅድም ገንዘቦም ኢንቨስት ምስ ገበርዎ ከመይ ከም ሰርሐ በኣካል ሪኦም ንዑ ካንደቆም የርእይዎም ማለት እዩ ስለዚ ገንዘብካ ቅድሚ ምሕሻሽ ምጥፋእ ምብታን ቅድም ከተዋፍሮ ኣብ ዝተፈላለየ ዓይነት ኢንቨስትመንት ከተዋፍሮ ከም ዘለካ ነቲ ዝተረፈ ድማ ንዑ ቀሲብካ ክትጠፍእ ከም ዘለካ ይመርዎም ቁፅሪ 2 ኢንቨስትመንት እንታይ ማለት እዩ እንታይ ብሎም እጂ እንታይ ደስ ይብለካ ሙዚቃ ዲ ደስ ይብለካ ኦኬ ኣብ ናይ ሙዚቃ ካምፓኒታት ኢንቨስት ግበር ምክንያቱ ኣብቲ ደስ ዝብለካ ኢንቨስትመንት ናትካ ምስዋቅ ንዓዮ ኩዕሶ እግሪ ትፈቱ ኣብ ኣርሰናልን ማንቸስተርን ኢንቨስትመንት ኣካውንት እንተለወን ኢንቨስት ግበር ኣበ ስፖርተኛ እንተኮይንካ ኣብቲ ናይ ስፖርት ክዳውንቲ ዝሰርሓ ካምፓኒታት በዓል ናይኪ ብርክታት ናተን ግዛ ኢንቨስት ግበር ኣበ ስለዚ እንታይ ማለት እዩ ኣብቲ ደስ ዝብለካ ምስቲ ንስኻ ብብዝሒ ተዘውትሮ ነገር ገንዘብካ ኢንቨስት ጌርካዮ ኮንሱመር ዘይኮንካስ ኢንቨስተር ትኸውን ዋና ናይ ትካላት ቀስ እናበልካ ዋንነትካ ናዕባኻ ትኸይድ ሽዑ ንስኻ ትትኽደኖ ንብረት እውን ነቲ ናትካ ኢንቨስትመንት ስለ ዘንፀባርቕ ዝያዳ ክብሪ ይስማዓካ ማለት እዩ ታዝምህርዎ ክትህትም ዲስፕሊን ስነ ስርዓት ነፍስኻ ክትቆፃፀር ኣጠፋፍኣ ገንዘብካ ክትቆፃፀር ዘይትኽእል ተኮይንካ ወላ ሚልዮን ንወርሒ እንተተኸፊልካ እውን ክትብትብ ኣይትኽእልኒ ኢኻ እዚ ኸ ሽሕ ግዜ ሪሰርች ዝረኸቦ እዩ እዞም ኩሎም ሃብታማት ደረፍቲ ሰለብሪቲ ስፖርተኛታት 10 ዓመት ሚልዮናት ኣኪቦም ፀኒሖም በዓል ማይክል ታይሰን እንተሪእና ድሕሪ 1 ዓመት ካብቲ ስፖርት ምስ ተሃለዉ ግን ባንክራፕሲ ገይሮም 192 ሚልዮን ኣኪቦም ነይሮም ሕጂ ግን ዲቕ ዝበለ ዕዳ ኣለዎ ስለንታይ ገንዘብ ትኽፈሉ ኣይኮነን ዝውስን ዲስፕሊን ኣተሓዛ ገንዘብ ኣዋፍራ ገንዘብ ዘይትፈልጥ ተኮይንካ ዘይርዳእካ ተኮይኑ ኩሉ ግዜ ኣብ ዕዳ ኣብ ጭንቀት ናይ ገንዘብ ምድላይን ኣብ ስትረስ ናይ ገንዘብን ኢኻ ትነብር ቁፅሪ 5 ሃብታማት ክኾኑ ከም ዘለዎም ይግብኦም ምዃኑ ሃብትሲ ነቶም ውሑዳት ወይ ነቶም ቁሩብ ትለይ ኣብ ዓለም ዝተሓፀ ነገር ዘይኮነ ንሳቶም እውን ሃብታማት ክኾኑ ይግብኦም ምዃኑ ይምህርዎም ሃብታማት ኩሉ ግዜ ክህብትሙ ግብኦም መሰሎም ምዃኑ እዮም ዝኣምኑ ብዕድል ዘይኮነሲ ክህብትሙሲ ግዴታ ናይ ምንባሮም ምዃኑ እዮም ዝኣምኑ ከምኡ ኸ ኩልና ክንህብትም ከም ዝግባአና abundance richness ኣብ ሂወትናሲ ንውሑዳት ዘይኮነስ ንኹልና ዝግባእ ዝዓለምና ንኹልና ዝኸውን ፀጋ ዘለዎ ምዃኑ ኣሚንና ኣብ ሓንቲ ለይቲ ዘይኮነስ ኣብ ነዊሕ ጉዕዞ ክንህብትም ከም ንኽእል ኣሚንና ንዕኡ ናብቲ ንኣምነሉ ክንብገስ ኣለና እንታይ ብሉ ንመብዛሕትና እንታይ ዝመስለና ሃብታማት ነቶም ውሑዳት ኣምላኽ ዝመርቖም ወይ ብዕድል ዝመልኦም ንዖም ጥራይ ዝምልከት ዝበዛሕና ግን ንዖም ከነድንቕን ንዖም ክንዕዘብን ነብር ኮይኑ ይስምዓና
ስለዚህ እንታይ ይብሉና ኣለዉ ንውሑዳት ሰባት ንብዙሓት ሰባት ድሌቶም ከተማሃለሎም ተኽኢልካ ድሌት ወይ ከዓ ሽግሮም ክትፈታሎም ተኽኢልካ ሽግራትካን ድሌታትካን ኩሉ ክማልእ ኣለካ እዩ እዚኣ ምስታ ቁፅሪ 1 ትዛመድ እያ ዚግ ዚግለር ዝጥቀመላ ጥቕሲ እያ ስለዚ ህብታም ንኩልና ዝግባአና ንኩልና ዝኣክል ሃብቲ ከም ዘሎ ንውሑዳት ጥራይ መብዛሕትና ኣብ ናይ ድኽነት ዓንኬል ክንነብር ንሃብታማት ክንዕዘብ ንዕኦም ከነድንቕ እንታይ ተኸዲኖም እንታይ ገይሮም እንታይ በሊዖም እንታይ ሰትዮም ክንብል ክንነብር ከም ዘይግባአና ከምኡ ከም ዘይግብኦም ንደቆም ይነግርዎም ቁፅሪ 6 ሃብቲ ኣብ ልዕሊ ምዝንጋዕ ክገብሩ ከም ዘለዎም ይምህርዎም ሃብታማት ንደቆም ዝዓበየ ፍልልይ ኣብ መንጎ ሃብታማትን ኣብ መንጎ ዝበዛሕና እንታይ እዩ እቶም ዝበዛሕና ግዜና ክንሕሽሾ ከለና ሃብታማት ግዜኦም ኢንቨስት ይገብርዎ እዚኣ ክትርድዋ ፈትኑ ግዜና ከመይ ጌርና ንሕሽሾ ዘይተኣደነ ፊልምታት ብምርኣይ ዘይተኣደነ ኩዕሶ እግርን ስፖርትን ብምርኣይ ኣብ ዘየድልየና ጌይማትን ኣብ ዘየድሊ ሃጠው ቀጠውን ኢቭን ኣብቲ ስራሕና ንወፍረሉ ዝበዝሐ ግዜና ኣብ ንዓና ብቁጠባ ከብትመና ከዕብየና ዝኽእል ስለ ዘይነጥፎ ሃብታማት በንፃሩ ዝበለፀ ግዜኦም ኣብቲ ንዕኦም ኣብ ንውሕ ዝበለ ግዜ ዝፀብለል ዝበለ ፀጋ ከምፃሎም ዝኽእል እዮም ዘጥፍእዎ ዝተረፈ ግዜ ግን እንጆይ ይገብርዎ እንታይ ንገብር ኩሉ ግዜ ሆሎዊ ሴሌብሪቲ ዞም ናይ ሆሊውድ ሴሌብሪቲ ወይ ደረፍቲ ኣብ ሓደ ባሕሪ ኮይኖም ዝኮይንዎ እንጆይ ክገብሩ ከለዉ ዝተሳልዎ ስእሊ ንዑ ክንርኢ ነበር ነታ ቫኬሽን ክኸዱ ግን ለይትን መዓልትን እዮም ሰሪሖም ክሰርሑ ከለዉ ቪድዮ ይተቀዳሕውን ኣይረኣናዮን ንዑ ኩሉ ግዜ መዓልታዊ ሰሪሑ ቫኬሽን ናይ ዝወሰደ ስእሊ ክንርኢ መዓልታዊ ገለ ናይ ዝገበረ ስፖርተኛ ክንርኢ እቶም ፕሪምየር ሊግ ንሪኦም ዘለና ተፃወታና ናይ ኩዕሶ እግሪ ፋያን ኣይፈልጦን እቶም ፕሪምየር ሊግ ንሪኦም ዘለና ፀዋቲ ቻምፒየንስ ሊግ ንሪኦም ዘለና ፀዋቲ ለይትን መዓልትን እዮም ዝደኽሙ ዘለዉ ንሕልሞም ዘገርም ትሕልሞም ናቶም ግን ክንደይ ሰብካ ለይትን መዓልትን ድቃስ ስርሑ ገዲፍ ንዖም ክርኢ ብዛዕባኦም ክዛረብ ስለዚ ንሕና ግዜና ክንሕሽሾ እሳቶም ግዜኦም ኢንቨስት ይገብርዎ ኣለዉ ነፍሲ ወከፍ ሰከንድናቶም ነፍሲ ወከፍ ደቂቕ ዘሕልፍዋ ዘለዉ ሚልዮናት እያ ተምፃሎም ዘላ ንዓና ከዓ ነፍሲ ወከፍ ግዜ ኣብኡ ነጥፎ ዘለና ካብ ሕልምና 6 ኪሎ ሜትር ተርሕቀና ኣላ እዚኣ ክትርዳእና ኣሎ invest your time in creating solutions ስለዚ እንታይ ኢና ክንገብር ዘለና ልክዕ ከምኦም ግዜና ኣብቲ ከዕብየና ከርባሓና ከብትመና ፀጋ ክገብረልና ዝኽእል ደኣምበር ግዜና ክባኽነልና ኣብ ዝኽእል ከነጥፎ የብልናን ግዜና ኣብ ፊልምታትን ኣብ ኩዕሶን ዘይተኣደነ ግዜ ክነጥፍ የብልናን ግዜና ክንዓብየሉ ክንህብትመሉ ክንምሃረሉ ክነቅሓሉ ኣብ ንኽእል ግዜ ከነጥፍእ ክንፍትን ከም ዘለና ይምህሩና እቶም ሃብታማት ንደቆም ክምህሩ ከለዉ ቁጥሪ 7 ናይ ተኻታት ጭርሖና እንታይ እያ ገንዘብ ምንታይ ሃብቲ ምንታይ ሓጎስ የምፅእ ኮይኑ እንታይ ፍቕሪ የምፅእ ኮይኑ ኣሜሪና እስኪ ከምኡ ክብሉ ስለ ዝሰማዕና ጥራይ ኮይና እንታይ ግን ኢሎም እዞም ሪሰርች ገንዘብ ንኩሉ ፀገም ይፈትሖ ዘይኮነስ ንመብዛሕትኡ ፀገም ግን መፍትሒ ይፈጥረሉ እዩ ገንዘብ ይብሉ ሃብታማት ዋጋ ናይ ገንዘብ ክብሪ ናይ ገንዘብ ብልክዕ እዩ ዝርድኦም እዚኣ ድማ ንደቆም ይነግርዎም ንሕና እቶም ድኻታት ስድራ ቤት ግን ኩሉ ግዜ ድኽነት እዮም ንደቆም ዝምህርዎም ገንዘብ ኣይኮነን ሕማቕ ነገር ንገንዘብ ገንዘብ ንክንደሊ ንገብሮ ስምዒታት ይኸፍእ ካብ ገንዘብ መርኺብና ንገብሮ እንታይ ማለት እየ ብዙሕ ገንዘብ ዘለዎ ሰብ ኣብ ሕማቕ ነገር ኣይወፍርኒ ሰብ ክቐትል ድራግ ክሸይጥ ገበናት ክገብር ኣይውዕልኒ ምክንያቱ ግዜኡ ኣብ ዝበለፀ ግዜ ክሕልፎ ዕድል ስለ ዘለዎ ህርፋን ናይ ገንዘብ ስስዒ ናይ ገንዘብ ግን እንታይ ይገብረና ንካልኦት ቀቲልና ንካልኦት ሰሪቕና ንካልኦት ሸይጥና ገንዘብ ንክንረክብ ይገብረና ንዝሙን ኣብ ዘየድል ነገራት ንወፍር ድራግ ንሸይጥ ገንዘብ ንክንረክብ ድሌት ናይ ገንዘብ እምበር ብገንዘብ ብቁኑዕ መንገዲ ሰሪሑ ዘምፅኦ ሰብ ናብቲ ሕማቕ ነገር ንክኸይድ ኣይተባብዓን እዩ ኣይግደድን ውሑዳት ሰባት ከምኡ ዝገብሩ ኣለዉ ንዕኦም ግን ኩሉ ግዜ ብጀነራላይዝ ክንገብር ኣይግባን ሃብታማት ልክዕ እቲ ንሕና ንፈልጦ ገንዘብ ሓጎስ ከምዘይ የምፃልካ ገንዘብ ማለት ሓጎስ ከምዘይኮነ ይርድኦምን ይፈልጥዎን እዮም እንታይ ማለት እዩ እንተደይ ተሓጒሶም ኣለዉ እንታይ ዘሐጉሶም እንታይ ክገብሩ ከም ዘለዎም ንታይ ምንጭ ናይ ዘይመሐጎስ እዮም ንኽደልዩ መፍትሒ ንኽገዝኡ ዓቕሚ ኣለዎም ሓደ ግዜ ኣይንሕጎስን ኢና እንታይ ከምዘይሕጉሰና ግን ኣይንፈልጥን ኢና ኣብ ዝተፈላለዩ ናይ ሓጎስ ኤክስፐርትስ ከይድና ኣማኽሩና እንታይ ክገብር በይን ክኸይን ተትብሎም ግን ክምህሩኻ ይኽእሉ እዮም ከሪኡኻ ይኽእሉ እዮም ክትሕጎሰሉ ትኽእል መንገዲ ከሪኡኻ ይኽእሉ እዮም ምክንያቱ እቲ መንገዲ ስለ ዘይፈለጥናዮ ኢና ዘይንሕጎስ ዘለና እምበር ንኸይንሕጎስ ስለ ዝተፈጠርና ኣይኮነን ኩሎም ሃብታማት ደም ሕጉሳት ነው ዘይሕጉሳት ኣለዉ
ብዙሓት ሃብታማት ግን ንክሕጎሱ ዝበለጠ ቻንስ ኣለዎም ምክንያቱ ሓደ ካብ ሓጎስ ዝድመና ዘይንፈትዎ ስራሕ እዩ እንዳትርዳና ኣለዋ 9 ሰዓት 10 ሰዓት 12 ሰዓት ኣብ ዘይንፈትዎ ስራሕ ምስራሕ ካብ ሓጎስ የድመና ካልኣይ ደስ ዝብለና ነገር ንኸይንገብር ግዜን ገንዘብን ክንስእን ከለና ከይንሕጎስ ንኽእል ኢና ሳልሳይ ምስ ደስ ዝብለና ሰብ ደስ ዝበለና ግዜ ክንነብር ስለዘይንኽእል ሓጎስና ይዕፀር ስለዚ እንታይ ማለት እዩ ገንዘብ ነቶም ንደልዮም ነገራት ንኽንገዝኦም ንኽንረኽቦም ይሕግዘና የተባብዓና ሃይ መወዳእታ ገንዘብ ናጽነት ይገዛልካ ገንዘብ ናጽነት ይገዛልካ መወዳእታ ወላ ሓንቲ ይኮነን ገንዘብ እንታይ ዝገብረልካ ምርጫ ኣብ ሂወት ክህልወካ ኣድልበካ ኣብዚ ስራሕ እዚ ክትከይድ ዲኻ ይትኸይድን ኣብቲ ቦታ ክትከይድ ዲኻ ይትደሊ ኣበይ ክትነብር እንታይ ክትበልዕ እንታይ ክትሰንቲ እንታይ ክትክደን ምስ መን ክትከይድ ኣበይ ክትከይድ ክትድቅስ ዶ ክትንስእ ኩሉ ብምርጫኻ ከም ትነብር ዝገብረካ ገንዘብ ክንደይ ካባናይ ናብ ሂወት ነዚኦም ነገራት እዚኦም ክመርፆም ንኽእል ኣይንኽእል ኢና መብዛሕትና ሰራሕተኛታት ስለዝኾና ንግሆ ፈቲና ፀሊና ክንትንሳ ኣለና 5 መዓልቲ 6 መዓልቲ ንሰርሕ ኣለና this is life